ሰንበትዩ ኣይሁዳውያን ሃኑካን ዝበሃል ዓመታዊ ዝኽበር ሃይማኖታዊ በዓሎም ንምጽምባል ኣብ ከተማ ሲድኒ ኣውስትራልያ ዝርከብ ገምገም ባሕሪ ተኣኻኺቦም ነበሩ። ከምቲ ኣብ ማዕከናት ዜና ድሮ ሰሚዕኩሞ ዘለኹም ከኣ ክልተ ሽበራውያን ብረት ዓጢቖም ኣብ ልዕሊ ሰላማውያን ሰባት መጥቃዕቲ ፈጺሞም ዕድል ዘይገበሩ 15 ዝኾኑ ሰባት ብኡንብኡ ክቕተሉ ከለዉ ካልኦት 40 ቆሲሎም ኣብቲ ቦታ ዝነበሩ ልዕሊ 1,000 ዝግመቱ ሰባት ነብሶም ከድሕኑ ላዕልን ታሕትን ክብሉ ተራእዮም። ብዘይካ ኣባላት ፖሊስ ምስቶም ብረት ዓጢቖም ናብ ህዝቢ ጠያይት ዝትኩሱ ዝነበሩ ሽበራውያን ዝተቓለሰ ይነበረን። ሓደ ሰብኣይ ግን ዓብ ትብዓት ዝሓተ ተግባር ፈጺሙ። ኣሕመድ ኣልኣሕመድ ወዲ 43 ዓመት በዓል ሓዳርን ኣቦ ክልተ ኣዋልድን እዩ። እዚ ተረኽቦ ከጋጥም እንከሎ ኣጋጣሚ ኣብ ገምገም ባሕሪ ቦንዳይ ነይሩ። ከም ሰቡ ክሃድም ግን ኣይመረፀን። ነተን ክልተ ውሉዳቱን በዓልቲ ቤቱን ክነብረለን ኢሉውን ካብቲ ቦታ ክርሕቕ ኣይወሰነን። ንሓደ ካብቶም ኣብ መጥቃዕቲ ዝነበሩ ሽበራውያን ብድሕሪኡ መጺኡ ብምሕናቕ ብረት ካብ ኢዱ መንጢልዎ። ከምዚ ክገብር እንከሎ ብተንቀሳቓሲ ምስሊ ማለት ብቪድዮ ስለ ዝተቐርጸ ኸኣ ቀልጢፉ ኣብ ዓይንቲ ህዝቢ ዓለም ክኣቱ ክኢሉ። እዚ ኣብ 2006 ናብ ኣውስትራልያ ዝኣተወ ሶርያዊ ናይ ኣውስትራልያ ዜግነት ሒዙ ብናይ ፍሩታታት ድኳን ዝናበር ሰብ እዩ። ኣሕመድ ነቲ ተባዕ ስጉምቲ ክወስድ እንከሎ ኩሉ ብሰላም ኣይሓለፈሉን። ኣብ ኢዱ ብተደጋጋሚ ብጥይት ተሃሪሙ ኣብ ሕክምና መጥባሕቲ ክሳብ ዘካይድ ጉድኣት በፂሕዎ እዩ። ጽቡቕ ዕድል ኮይኑ ግን ብሂወት ተሪፉ። ፖለቲከኛታት ማዕከናት ዜናን መቕረቡን ከኣ ነቲ ዝወሰዶ ስጉምቲ ብምድናቕ ተባዕ እናበሉ ይጽውዕዎ ኣለዉ። እቲ ዘገርም ኣሕመድ ዝኾነ ናይ ብረትን ወተሃደራዊ ስልጠናን ወሲዱ ዘይምፍላጥ እዩ። ኩሉ ዘካየዶ ካብ ሕልንኦን ብነብሱ ኣሚኑን እዩ። በዚ ኸኣ ህይወት ካልኦት ሰባት ከም ዝድሕን ምኽንያት ኮይኑ ዝኾነ ሰብ ኣብ ከም ዝኣዋጣሪ ኩነታት ህይወቱ ከድሕን ካብቲ ቦታ ክርሕቕ ዝፍትን። ኣብ ማሕበራዊ መራኸቢታት ብተግባራቱ ዝተፈተወ ኣሕመድ ኣብ ሕክምና ኣትዩ እናተዓልየ ብዙሓት ወገናት ንመተባብዕ ዝኸውን ገንዘብ ከዋጽሉ ተራዮም። ኣብ ሓደ መዓልቲ ክሳብ ልዕሊ $1,000,000 ኣውስትራልያ ከም ዝተዋጸአ እውን ኣብ ማዕከናት ዜና ይሕበር ኣሎ። ኣብ ኣሜሪካ ትርከብ ሓንቲ ቢልዮነር ናይ $100,000 ወፈያ ምስ ወፈየት ብዙሓት ሰባት ተተባቢዖም ነቲ ወፈያ ናብ ልዕሊ $1,000,000 ክብ ዝብል ገይሮሞ። እዚ ገንዘብ እዚ ንመሐከሚኡ ንስድራ ቤቱን ንዝገበሮ ተግባር ከም መተባብዒ ተባሂሉ ዝተወፈየሉ ገንዘብ እዩ። መንግስቲ ኣውስትራልያ እንታይ ዓይነት ፍሉይ ሽልማት ከም ዝገብረሉ ክሳብ ሕጂ ተፈልጠን ዘሎ። መራሒ ኣሜሪካ ዶናልድ ትራምፕ ንኣሕመድ ኣድናቆቱ ገሊጹ። ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ሎሚ ኣውስትራልያውያን ንኻልኦትን ምሕጋዝ ንነብሶም ናብ ሓደጋ ከእትው ርኢና ኢና ኢሉ። እዞም ኣውስትራልያውያን ጀጋን እዮም፣ ጅግንነቶም ድማ ህይወት ኣድሒን እዩ። እዞም ነቲ መጥቃዕቲ ዝፈነዉ ክልተ ውልቀ ሰባት ኣቦን ወድን ኮይኖም ኣቦ ወዲ 50 ዓመት ውላድ ከኣ ወዲ 24 ዓመት እዮም ነይሮም። እቲ ወዲ 50 ዓመት ኣቦታ ገበን ብጥይት ተሃሪሙ ክመውት እንከሎ ወዲ 24 ዓመት ውላዱ ግን ብኸቢድ ቆሲሉ ኣብ ትሕቲ ሕክምና ይርከብ ኣሎ። ሕክምና ምስ ወድአ ናብ ሕጊ ክቐርብ ምዃኑ ከዓ ፖሊስ ኣውስትራልያ ይሕብሩ። ነቲ ኣብ ኣውስትራልያ ዝተፈጸመ ሽበራዊ መጥቃዕቲ ብዙሓት ሃገራት ኮኒነን እየን። እዚ ከምዚ ናይ ኣሕመድ ዝበለ ተግባር ሳሕቲ ዘጋጥም መዓንጣ ዝሓትት ሕልናዊ ስራሕ እዩ። ቅድሚ ሕጂ ብተመሳሳሊ ኣብ 2015 ኣብ ልዕሊ ሓንቲ ብፍጥነት ካብ ከተማ ኣምስተርዳም ናብ ፓሪስ ትጓዓዝ ዝነበረት ባቡር ሓደ ሽበራዊ ብብረት ብዝከኣሎ ብዙሓት ሰባት ክቐትል ፈቲኑስ 3 ኣሜሪካውያን መንእስያት ምስ ብረቱ ማሪኾም ነይሮም። በዚ ኸኣ ናይ ዝኾነ ሰላማዊ ሰብ ደም ከይጠፍአ ነቲ መጥቃዕቲ ደው ከብልዎ ክኢሎም። ናይዞም 3 ኣሜሪካውያን መንእስያት ተባዕ ስጉምቲ ኣብ ፈረንሳ ዝለዓለ ናይ ትብዓት ኒሻን ክሽለሙ ኣኽኢልዎም። ብኣህጉራዊ ደረጃ እውን ኣፍልጦ ረኺቦም። ሓደ መንበሪ ፍቓድ ዘይነበሮ ካብ ማሊ መጺኡ ኣብ ፈረንሳ ዝነበረ ወዲ 22 ዓመት ስደተኛ ኣብ ሰነ 2018 ኣብ ፓሪስ ሓደ ወዲ 4 ዓመት ቆልዓ ካብ ራብዓይ ደርቢ ንምጽዳፍ ኣብ ጠልጠል እንከሎ ምስ ተዓዘቦ ንህይወቱ ኣብ ሓደጋ ብምእታው ብዘይ ውሕስነት ናብ ራብዓይ ደርቢ ናይቲ ህንጻ ብምሕኳር ነቲ ህፃን ህይወቱ ድሒንዎ። ከም ዝኽገብር እንከሎ ብቪድዮ ዝቐረጽዎ ሰባት ነቲ ቪድዮ ናብ ህዝቢ ምስ ዘርግሕዎ ኸኣ ብኣህጉራዊ ደረጃ ኣድናቆት ረኺቡ። ብድሕሪዚ መራሒ ፈረንሳ ኢማኑኤል ማክሮን ነቲ ህይወት ዘድሓነ ስደተኛ ዓዲሞ ናይ ጅግንነት ሜዳልያ ተሸሊሙ ናይ ፈረንሳ ዜግነት እውን ተዋሂብዎ። ነዚ ሃገራዊ ጅግና ዝተባህለ ስደተኛ ናይ ፓሪስ ስፓይደርማን ዝብል ቅጽል ስም እውን ተዋህቦ። እቲ ንሱ ዝፈጸሞ ሰናይ ተግባር ክሳብ ሕጂ ከም መግለፂ ትብዓት ዜግነትን ዓሌትን ብዘይገድስ ዝካየድ ናይ ሰብኣውነት ተግባር ይቑጸር ኣሎ።
ኣብ ዓመት 2019 ኣብ ማእከላይ መዕርፎ ባቡር ምድሪ ከተማ ፍራንክፈርት ሓደ ወዲ 8 ዓመት ቆልዓ ናብቲ ባቡር ተሓልፈሉ ሓዲድ ምስ ወደቐ ካብ ዝነበሮ ተንሲኡ ንላዕሊ ክወጽእ ኣይከኣለን። ሓንቲ ባቡር ናብኡ ገጻ ትጽጋዕ ከም ዘላ ዝተዓዘበ ሓደ ባቡር ዝጽበ ዝነበረ ወዲ 40 ዓመት ኤርትራዊ ከዓ ናብቲ ቆልዓ ብምዝላል ካብቲ ዝነበሮ ናብ ውሑስ ቦታ ሰንዲዎ። ንሱ ንባዕሉ ካብቲ ሓደገኛ ናይ ባቡር ሓዲድ ክወጽእ ኢሉ ምስ ፈተነ ግን እታ መስመር ዝነበረት ባቡር ኣርኪባ ረጊጻቶ። በዚ ምኽንያት ከዓ ህይወቱ ሓሊፋ። ንህይወት ሰብ ልዕሊ ህይወቱ ሰሪዑ መስዋዕቲ ስለ ዝኸፈለ ከዓ ንብዙሓት ኣደኒቑ። ሓያሉ ሰባት ኣብቲ ቦታ ሓደጋ ዕምባባታት ከንብሩሉ ተራዮም። ጀርመን ብምልእታ ከዓ ሓዚናትሉ። እቲ ኩነታት ክፍጸም እንከሎ ምናልባት ህይወቱ ኣብ ሓደጋ ከም እትወድቕ ጠርጢሩ ነይሩ ክኸውን ይኽእል እዩ። ኮይኑ ግን ነቲ ዘይፈልጦ ቆልዓ ንምድሓኑ ካብ ምጽዓር ዝዓንቀጾ ይነበረን። ስም ናይዚ ኤርትራዊ ንኽብሩ ኣብ ማዕከናት ዜና ክጥቀስ ኣይተደልየን። ኣብዚ ነፍሰይ ጣዕመኒ ዝብል ባህሪ ዝዓብለሎ ኣሰካፊ ዘመን ከምዚ ኣብ ኣውስትራልያን ካልኦት ሃገራትን ዝተዓዘብናዮ ተባዕ ሰብኣዊ ተግባራት እንክፍጸም ቀልጢፍ እዩ ኣቓልቦ ደቂ ሰባት ዝስሕብ። ምኽንያቱ ሳሕቲ ዘጋጥም ፍሉይ ሕልናዊ ስራሕ ስለ ዝኾነ ኣቦ ወለዱ ሒዙ ኣብ ኣውስትራልያ ንሽበራዊ መጥቃዕቲ ዕላማ ገይሩ ክንቀሳቐስ እንከሎ ሓደ ካልእ ኣቦ ከዓ ንህይወቱ ኣብ ሓደጋ ብምእታው ንነብሱ ብጥይት ተሃሪሙ ህይወት ካልኦት ሰባት ንምድሓን ጅግንነት ፈጺሙ። ዓለም ኩሉ ግዜ ኣንጻራዊ ገጻት ከም ዘለዋ ከዓ በዚ ክንርዳእ ንኽእል። ኣሕመድ ኣጋጣሚ ደኣ ኣብቲ ቦታ ይጽናሕ እምበር ብሰንኩ ህይወቶም ንኽድሕን ጽሕፍቶ ዝጸንሖም ሰባት ግን ነይሮም። ብዝኾነ ኣሕመድ ጅግና ዝብል ቅጽል ስም ተዋሂብሎ ዘይግባውን ኣይኮነን። ነቲ ዘሕዝን ሽበራዊ መጥቃዕቲ ተስፋ ዘለዎ ታሪኽ ንኽፍጠር ስለ ዝገበረ ከዓ ብብዙሓት ይምጎሳ።